ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ካብዞም ተወዳደርቲ ድማ ክልተ ሰባት ማዕረ ብ20 ነጥቢ ኣምፂኦም ስለ ዘለዉ ኣብዚ ምፂና መፈላለዪ ክንገብረሎም ኢና። ሰናይ ምክትታል። ሕራይ ተወዳዳራይ ኣቤል ግርማይ ሓጎስ 11፣ 22፣ 31። ካልኣይ ሙኒር ኢብራሂም እስማዒል 13፣ 31፣ 21። እንኳዕ ደሓን መጻኹም። ሕራይ ኣቤል ግርማይ ቁጽሪ ምረጽ። ቁጽሪ 1 ደላ። ቁጽሪ 1፣ ካብ ክፋላት ንግስነት በጃ ካብ ኣስዋን ደቡብ ምስሪ ክሳብ ታሕታይ ባርካ ዝዝርጋሕ ንሕዳርብን መንሳዕን ዝጥርንፍ መን ይበሃል? ናቕስ። ሙሉእ መልሲ ናቕስ ይበሃል። ሕራይ ሙኒር ኢብራሂም ቁጽሪ ክንደይ? ቁጽሪ 3። ቁጽሪ 3። የለን። ምዕራባዊ ቆላታት ኤርትራ ኣብ 14ን 16ን ክፍለ ዘመናት በየናይ ንግስነት ተታሒዙ ነይሩ? ንግስነት ቤጃ። መን? ንግስነት ቤጃ። ኣይመለስካያን። ስለዚ ናይዚ ውድድር እዚ ተዓዋቲ ኣቤል ግርማይ ኮይኑ ኣሎ። እንኳዕ ሓጎሰካ። የቐንየልና። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ኣብ ዝሓለፈ ክፋልና ከም ዝሓበርናዮ፣ ኣብ ቅድሚኡ ዝነበረ ኣርባዕተ ክፋላት ካብ 16 ተወዳደርቲ ኣብ ሃገራዊ ማእከል ትምህርትን ስልጠናን ሳዋ ዝርከቡ ኣባላት 35 ዙርያ ተምሃሮ ቤት ትምህርቲ ዋርሳይ ይከኣሎ ዝተኻየደ ውድድር ዝለዓለ ነጥቢ ዘምጽኡ ኣርባዕተ ተወዳደርቲ ናብ ካልኣይ መድረኽ ኣሰጋጊርና ውድድርና ክንቅጽል ኢና ኢልና ኔርና። እዚኦም ኣርባዕተ ተወዳደርቲ እምበኣር፣ ዊንታና ኣፈወርቂ ወልደስላሴ፣ 21፣ 22፣ 23 ናብ መድረኽ። ኤልዩድ ርእሶም መብራህቱ፣ 51፣ 12፣ 23። ዮናዳብ ዮሃንስ፣ 13፣ 11፣ 32፣ ከምኡውን ኣቤል ግርማይ ሓጎስ፣ 11፣ 22፣ 33 እዮም። ቅድሚ ናብ ውድድር ምእታውና፣ እዚ ካብ ቀዳማይ መድረኽ ሒዝኩሞ ዘለኹም ነጥቢ ናብ ካልኣይ መድረኽ እንዳተደመረ እዩ ክኸይድ። ሕራይ እምበኣር፣ ናብ ውድድርና ክንኣቱ ኢና። ዮሃና፣ እንኳዕ ሓጎሰኪ፣ ናብ ካልኣይ ደረጃ ሓሊፍኪ ኣለኺ። Thank you። ብመንጽር እቲ ዝወሰድክዮ ዕጫ ኸኣ ቀዳመይቲ ተሓታቲት ኮይንኪ ኣለኺ። ቀዳማይ ሕቶ ኣስተውዕሊ። ግብጻውያን ኣብ 1875ን ኣብ 1876ን ንከበሳታት ኤርትራ ካልእን ንምውራር ዝፈነዎ ክልተ ተኸታተልቲ ውግኣት ኣበይን መዓስን ነይሩ? ኣብ ጉንደትን ጉራዕን። ጉራዕን ጉንደትን። መዓስ ከ ኣላታ? መዓስ 18 ተጻሒፋ ኣላ። 1875፣ 1876። ሙሉእ መልሲ። ብቕደም ተኸተል ኣብ ጉንደት ኣብ 1875፣ ኣብ ጉራዕ ኸኣ ኣብ 1876። ሙሉእ መልሲ። ኤልዩድ፣ እንኳዕ ሓጎሰካ። ቀዳማይ ሕቶኻ፣ ኣብ እዋን ፈደሬሽን ኣዳለውቲ ጋዜጣ ደሃይ ኤርትራ ዝነበሩ ብፈደራላዊ ቤት ፍርዲ ናይ ኢትዮጵያ፣ ቤት ፍርዲ ማለት እዩ፣ ብማእሰርቲ ክቕጽዑ ዝተወሰነሎም ዜጋታት መነመን እዮም? ኤልያስ ተኽሉን መሓሙድ ሳልሕ። ክልተ ነጥቢ ረኺብካ ኣለኻ። ኤልያስ ተኽሉ፣ ጽቡቕ መልሲ እዩ። ኣብ እዋን ፈደሬሽን ኣዳለውቲ ጋዜጣ ደሃይ ኤርትራ ዝነበሩ እሞ ብፈደራላዊ ቤት ፍርዲ ብማእሰርቲ ክቕጽዑ ዝተፈርዱ ኣቦና ወልደኣብ ወልደማርያምን ኤልያስ ተኽሉን እዮም። ዮናዳብ፣ ኣብ ካልኣይ መድረኽ ከኣ ተራኺብና። ሓራይ፣ ጽቡቕ ዕድል። Thank you። ብመጋቢት 1965 ዝተኻየደ ሰላማዊ ሰልፊ ናይ ተማሃሮ ዘቕርቦ ዝነበረ ጠለባት ዘርዝር። ሓደ፣ እቲ ብቋንቋ ኣምሓርኛ ተቐይሩ ዝነበረ ቋንቋ ኤርትራ ናብቲ ዝነበሮ ናብ ዓረብን ትግርኛን ክቕየር። ካልኣይ፣ ናይ ተቓለስቲ መሰል ኤርትራ ክፍትሑ። ሳልሳይ፣ ሳልሳይ መራኸቢታት ክፍታሕ። ሓራይ፣ ሰዓትካ ኣኺሉ ኣሎ። ብመጋቢት 1965 ዝተኻየደ ሰላማዊ ሰልፊ ናይ ተምሃሮ ዝነበሮ ጠለባት፣ ከምቲ ዝበልካዮ፣ ኩሎም ናይ ፖለቲካ እሱራት ክፍትሑ፣ እታ ካልኣይቲ ግን ምዕጻው ፋብሪካታት ጠጠው ክብል እዩ። ስለዚ 2 ነጥቢ ረኺብካ ኣለኻ ዮናዳብ። ራብዓይ ተወዳዳራይ ኣቤል ግርማይ ሓጎስ፣ ተዳሊኻ ኣለኻ? ኣብ ሱሳታት ንሃይለ ስላሴ ልዑል ሓገዝ ካብ ዝሃባ ሃገራት ጥቐስ። እስራኤል፣ ኣሜሪካ። ሙሉእ መልሲ። ኣብ ሱሳታት ንሃይለ ስላሴ ልዑል ሓገዝ ዘበርክታ ዝነበራ ሃገራት ኣሜሪካን እስራኤልን እየን። ዊንታና፣ ተመሊስና ኣለና ናባኺ። ካልኣይቲ ሕቶ። እቲ ብ1957 ኣብ መላእ ሃገርና ዝተኻየደ ኣድማ ተምሃሮ ኣብ ኣየናይ ቤት ትምህርቲ ተጀሚሩ? ናይ ሽዑ ቤት ትምህርቲ ቀዳማዊ ሃይለ ስላሴ ቀሃስ፣ ናይ ሕጂ ቤት ትምህርቲ ቀይሕ ባሕሪ። ሙሉእ መልሲ። ሰላማዊ ሰልፊ ኣድማ ተምሃሮ ቀዳማይ ላዕለዋይ ቤት ትምህርቲ ወይ ከዓ ካልኣይ ደረጃ ቤት ትምህርቲ ዝጀመረሉ ቀዳማዊ ሃይለ ስላሴ ቀሃስ ይበሃል ነይሩ ብሽዑ፣ ሕጂ ከዓ ቀይሕ ባሕሪ ዝብል ሽም ኣለዎ። ኤልዩድ፣ ካልኣይ ሕቶ። ዕላማ ዋዕላ ቤት ገርግሽ ንዕርቂ ክልተ ሰልፍታት እዩ ነይሩ። እተን ሰልፍታት መነመን እየን? ማሕበር ሕብረትን ኤርትራን ኤርትራውያን። ሙሉእ መልሲ። ዋዕላ ቤት ገርግሽ ንዕርቂ ኤርትራን ኤርትራውያንን ማሕበር ሕብረትን እዩ ተኻይዱ። ዮነዳብ፣ ተዳሎ። ኣብ እዋን ፈደሬሽን ወግዓውያን ቋንቋታት ኤርትራ ክኾና ዝተወሰነለን ቋንቋታት መነመን እየን ነይረን? ቋንቋ ዓረብን ትግርኛን። ሙሉእ መልሲ። ከመይ ጌርና ክንፈልየኩም እዩ ደሎ ደሓረይ። ቋንቋ ትግርኛን ዓረብን ኣብ ግዜ ፈደሬሽን ወግዓውያን ቋንቋታት ናይ ኤርትራ ክኾና ተኣሚሙ። ኣቤል፣ ኣብ 24 ሕዳር 1946 ንኤርትራ ካብ ሓደጋ ምምቃል ንምድሓን ብኣባላት ሕብረትን ኤርትራን ኤርትራውያንን ዝተኻየደ ዋዕላ እንታይ ተባሂሉ ይፍለጥ? ዋዕላ ቤት ጊዮርጊስ። ዋዕላ ቤት ገርግሽ። ሙሉእ መልሲ። ሳልሳይ ሕቶ፣ ዊንታና። ኣብ ጉዳይ ኤርትራ ኣብ ባይቶ ሕቡራት ሃገራት ኣብ መስከረም 1950 ምስ ቀረበ፣ ኣሜሪካ ኤርትራ ኣብ ትሕቲ ልኡላውነት ዘውዲ ስልጣን ኢትዮጵያ ክትኣቱ ርእይቶ ምስ ኣቕረበ፣ ንቐጽሪ ናጽነት ዝወከሉ ኤርትራውያን ሓርበኛታት ነቲ ዝቐረበ ሓሳብ ነጺጎም ነዚ ዝስዕብ መደረ ከኣ ኣቕሪቦም። እቲ መደረ፣ ኤርትራ ካብ ጥንቲ እንተኾነ እውን ግዝእቲ ኢትዮጵያ ኮይና ኣይትፈልጥን እያ። ፈደረሽን ንኤርትራ ናብታ ናይ ጥንቲ ጸላኢታ ኢትዮጵያ የሕሊፍካ ምሃብ እዩ። ስለምንታይ ኢና ንሕና ነዚ ባህርያዊ መሰል ሃገራት ዝኾነ ናጽነት እንኽልክላ ዘለና? በዚ ጉዳይ እዚ ግጉይ ውሳኔ እንተ ደኣ ተወሲኑ፣ ንዕኡ ንምቋምን ናጽነትና ንምርካብን ንምዕቃብን፣ ከምኡ ድማ ህላዌና ንምርግጋጽ ክንገብሮ ብእንግደድ ስጉምቲ፣ ኣብ ምብራቕ ኣፍሪቃ ክፍጠር ዝኽእልን ግጭትን ምልዕዓልን ኣባላት እዚ ኮሚተ ተሓተቲ ክኾኑ እዮም ብምባል ብትብዓት መደረ ዘቕረበ ሓርበኛ መን ይበሃል? ኣቦና ሸኽ ኢብራሂም ሱልጣን። ሙሉእ መልሲ። ኤልዩድ፣ ብመሰረት ገምጋም ምምሕዳር ብሪጣንያ ክንደይ ሚእታዊት ካብ ህዝቢ ኤርትራ ደገፍ ናጽነት ነይርዎ ወይ ከዓ ናጽነት ይድግፍ ነይሩ? 75 ሚእታዊት። ሙሉእ መልሲ። ሓርበኛ ሓምድ እድሪስ ዓዋተ ቀዳመይቲ ጥይቱ ኣንጻር መግዛእቲ ኢትዮጵያ ዝተኮሰላ ቦታ? ሙሉእ መልሲ። ኤርትራ ኣብ 1993 መበል ክንደይ ኣባል ሕቡራት ሃገራት ዓለም ኮይና? መበል 182። 182። ኣይመለስካያን። ሓንቲ ቁጽሪ ጎዲላትካ። መበል 183። ራብዓይን መወዳእታን ሕቶ በጺሕና ኣለና። ናይ ካልኣይ መድረኽ። ድሕሪ 10 ዓመታት ሞግዚትነት እንግሊዝ ኤርትራ ነጻ ሃገር ክትከውን ትጠልብ ዝነበረት ሰልፊ ኣየነይቲ ሰልፊ እያ? ኣልራቢጣ ኣልኢስላሚያ። ኣይመለስክያን። ድሕሪ 10 ዓመታት ሞግዚትነት እንግሊዝ ኤርትራ ነጻ ሃገር ክትከውን ትጠልብ ዝነበረት ሰልፊ መን እያ? ኤርትራ ንኤርትራውያን ወይ ከዓ ሊበራላዊ ገስጋሲ ሰልፊ እዩ ነይሩ። ኤልዩድ፣ ንራብዓይ ሕቶኻ ተዳሊኻ ኣለኻ ዶ? ኤርትራ ብፈደረሽን ምስ ኢትዮጵያ ክትሓብር ውዲት ዝኣለማ ሃገራት መነመን እየን ነይረን? እንግሊዝ፣ ኢትዮጵያ። ደቡብ ኣፍሪቃን በርማን። ኣይመለስካያን። ኤርትራ ብፈደረሽን ምስ ኢትዮጵያ ክትሓብር ውዲት ዝኣልማ ዝነበራ ኣሜሪካን እንግሊዝን እየን። ስለዚ እንግሊዝ መሊስካያ ኢኻ፣ 2 ነጥቢ። ኣሜሪካ ግን ተጋጊኻ። ዮናዳብ፣ ምንቅስቓስ ሓርነት ኤርትራ ሓረካት ኣብ ውሽጢ ኤርትራ ገዲፉ ኣብ ባዕዲ፣ ኣብ ፖርት ሱዳን ማለት እዩ፣ ዝተመስረተሉ ቀንዲ ምኽንያት እንታይ እዩ ነይሩ? ሓደ ውሑስ ቦታ ክኸውን፣ ምኽንያቱ ኣብ ውሽጢ ኤርትራ ስልጣኖም ብውሑስ ከንቀሳቕስዎ ስለ ዘይክእሉ፣ ካልኣይ፣ ብኡ ዓቕሚ እቲ ንዕኦም ዝኣክል ቁጠባዊ ዓቕሚ ስለ ዘይነበሮም፣ ሳልሳይ፣ ኣብ ወጻኢ ሃገር ይቕመጡ ስለ ዝነበሩ። ውሑስ ቦታ ስለ ዘይነበሮም ስለ ዝበልካ፣ 2 ነጥቢ ተዋሂቡካ ኣሎ። እታ ቀንዲ መልሲ፣ ኣብ ኤርትራ ፖሊሳዊ ስርዓት ዝነበረ፣ ሓያል ምቁጽጻር ስለ ዝነበረ፣ ኣብዚ ኣብ ውሽጢ ኤርትራ ምንቅስቓሳት ከካይዱ ኣይክእሉን እዮም ነይሮም። ናይ መጨረሻ ተሓታትን ናይ መጨረሻ ሕቶን በጺሕና ኣለና። ሃይለ ስላሴ ንሓይሊ ሚዛን ቃልሲ ኤርትራ ንምውንጃል ዝጥቀመሉ ዝነበረ ሜላ እንታይ እዩ ነይሩ? ዝተሰዉ ሬሳታት፣ ሬሳ ናይ ተጋደልቲ ኣምጺኡ፣ ኣቀመተ ከም ባዕሉ ከም ዝቐተሎም ኣምሲሉ፣ ደቅኹም ኣጥፊእና ኢና ዝብል ነይሩ ሓደ። ኣስተውዕለላ እታ ሕቶ። ካልኣይ ከዓ ሃይማኖታዊ መልክዕ ከትሕዞ ይፍትን ነይሩ። ኣይመለስካያን። ሃይለ ስላሴ ንሓይሊ ሚዛን ቃልሲ ኤርትራ ንምውንጃል ንተጋደልቲ ከም ሸፋቱ እዩ ገይሩ ዘቕርቦም ነይሩ። ሕራይ እምበኣር፣ ክቡራት ተኸታተልትና፣ ኣብዚ ከነካይዶ ዝጸናሕና ካብቶም ኣርባዕተ ዝለዓለ ነጥቢ ዘምጽኡ እሞ ኣብ ካልኣይ ደረጃ ሓሊፎም ክወዳደሩ ዝጸንሑ ተወዳደርቲ ዝቐረብናዮ መደብ ኣብዚ ዛዚምና ኣለና። ኣብ ዝቕጽል ካልኣይ ክፋል ናይዚ መደብና ማለት እዩ፣ ካብዚኦም ኣርባዕተ ተወዳደርቲ ዝለዓለ ነጥቢ ዘምጽኡ ቀዳማይ፣ ካልኣይ፣ ሳልሳይ ክንሽልም ኢና። ምሳና ጽንሑ። መጀመርታ ሽመይ ምርያም ኣብርሃም በሃል፣ ኣሃዱ 26/13/36 ማለት እዩ። ኣብዚ ከዓኒ ከም ዲዛይነር ኮይነ ቀሪበ ኣለኹ። ሞዴለይ ከዓ ሰሊሆም ግርማይ ትበሃል፣ ኣሃዱ 26/13/36 ማለት እዩ። እዛ ኣዳልያ ደለኹ ክዳን ከዓኒ ብጸሊም ጎማ ኮይና፣ ከም ዝምሸሎ ኣብዚ ደለናዮ ሲ፣ ከምዚ ኣውፂና ዝኾነ ነገር ሰልዲ ከፊልና ገለ ዝኾነ ስራሕ ክንሰርሕ ኣይንኽእል ኢና፣ ግን በቲ ዘለና ጌርና ከነቕርብ ንኽእል ኢና። እዛ ብጸላም ጎማ ጌራ ኣዳልያ ደለኹ ከዓኒ ከምዚ ላይክ ሌዘር፣ ከምዚ ሌዘር ትመሳሰል ትኽእል እያ ገለ ኢለ እየ ሓሲበ እያ። መጀመርታ ሽመይ ኣርሴማ ነጋስ ትበሃል፣ ኣሃዱ 26/13/12። እዛ ኣዳልያ ዘለኹ ክዳን ከዓ ብኣንሶላ ኮይና፣ ባህላዊት እያ። እዛ ናይ ክሳዳ ከዓ ብናይ ታኒካ፣ ከም እታ ናይ ታኒካ ሳሳ ኮይኑ ሲ ብኸምኡ ዝተበለት እያ፣ ዝተሰርሐት እያ። ሕራይ፣ እዚአን ሰለስተአን ክዳን ክልቴና ከም ሓደ ቲም ኮይና ኢና ኣዳሊናየን። ሳልሰይቲ ደላትና ከዓ እዚኣ ብፍትሓዊት ተስፋይ ደቐርበት ኮይና ኣሃዱ 23/13 ከም ሞዴል ኮይና ኣቕሪባትልና ኣላ። እዚኣ ከዓኒ ዝበዝሕ ክዳውንቲ ሲ ከምዚ ላይክ ኣፍሪካን ኢልና ኢና ሓሲብናያ። ማለት ሲ ከምዚ እቲ ኣፍሪካን ድረስ እንተኮይኑስ ንቃሽ ዝበዝሖ እዩ። ኣብ ከባቢና ክንረኽቦ ንኽእል ከዓኒ እስካፍ እዩ። ከም ሓደ ፍሉይ ነገር ኢልና ድሓሰብናዮ ክሬቲቪቲ ኢልና ከዓኒ ናይ ላዕሊ ከም ክሻ ተጠቂምና ኣለና። እዚ ከዓኒ ኣብዚ ደሎ እዚ ከም ሪቫን ተጠቂምና ዘለና ከዓኒ ስካፍ፣ ኣብ ታሕቲ ደሎ ስካፍ። እዚ ከዓኒ ነቲ ክሻ ዘርዚርና ቆኒና ኣብ ጫፍ ኣልጊምና ኣለና። ሽመይ ሰልዮም እዮ በሃል። እዚኣ ሞዴለይ ከዓ ዴሊና በረኽት ትበሃል። እዚ ክዳን ብጋዜጣ መቕረቢና ምኽንያት ጋዜጣ ካብ ከነንብቦ እቲ ዘለዎ ሓበሬታ ሓሊፉ ንክዳን ክኸውን ከም ዝኽእል ክንገልጽ ኢልና ኢና። ሽመይ ሜዳል ተኬ ይበሃል። እዛ ሞዴል ኮይናትና ደላ ከዓ ደሊና እምባባ ኣለም ትበሃል። ሓራይ፣ እዚ መሸማዕ ኮይኑ ናይ ኢንዶሚኒ እቲና ብናይ ጸሊም ናይ ብራቴለ ቀዲድና ኢና ሰሪሕናዮ ዘለና። ኩሉ እቲ ዝጓሓፍ ነገር ናብ ጥቕሚ ውዒልናዮ ዘለና። እዛ ክዳን ከዓ ንሰለስተ ወኪላትና ኣላ። እቲ ቀዳማይ ብባህላዊ ኮይና፣ እቲ ካልኣይ ከዓ በዚ ናይ ሃገራዊ ትገልጽ ባንዴራ ኣላታ። በቲ ከዓ ናይ ሓበሻ ክዳን ኮይና፣ በቲ ከዓ ናይ ዘመናዊ ኮይና ሰለስተ ኢና ኣቕሪብናዮ ዘለና። ንከምዚ ክነቕርብ ከዓ እቲ ዝጓሓፍ ነገር ኣብ ጥቕሚ ክነውዕሎ ከለና ንኻልኣይ ግዜ ተጠቂምና ኣለና ማለት እዩ። እኒአለይ። ምሉእ ስመይ ሳምራዊት ኣብርሃም በሃል። ሞዴለይ ከዓ ዲሞና መኮንን። እዛ ኣቕሪብያ ዘለኹ ክዳን ከዓኒ ብክሻን ሰማያዊ መሸማዕን ኮይኑ፣ ብዘመናዊ ኣሰራርሓ እየ ኣዳሊናዮ ዘለና። እዚ ቀይሕ ቀይሕ ኣብዚ ምልክት ዘሎ ከዓኒ መጠረዚ ናይ ጥራስ ኮይኑ ብቅርፂ ጌርና ዲዛይን ጌርናሉ ማለት እዩ። ኣሰራርሓ ከዓ ዘመናዊ። መጀመርያ ሽመይ ራህዋ በየነ ይበሃል። ናይዘን መሳርሕተይ ሽም ድማ ወሓዚት ኣድሓና፣ ሊያት ሃብቶም፣ ምርያም ፍስሃጽዮን ኤን ሰሱና ተስፉ ይበሃላ ማለት እዩ። ነዚ ክዳን እዚ ከነቕርብ መጀመርያ ዝደረኸና ነገር ኣብዚ ምርኢት ዝነበረ ካብኡ ተበጊስና ኢና ክንተባባዕ ጀሚርና። ነዛ ክዳን እዚኣ ዝሰራሕኩላ ምኽንያት ሓንቲ ጓል ኣንስተይቲስ ክትምርዖ ከላ ኩሉ ግዜ ጻዕዳ ነገር ደንጸባርቕ ንዓ ደብርህ ነገር ገይራ እያ ትምርዖ ኩሉ ግዜ ምሽ። እዚ ኣብዚ ቦታ እዚ ድማ ማተርያል ስለ ዘይብልና ብጎማ ናይ ሽኮር ገይረ እየ ሰሪሐያ። ከም ቬሎ ኢና ሓሲብናዮ ማለት እዩ። ሽመይ ምርያም ፍስሓጽዮን፣ ዝመጸኹሉ ኣሃዱ 23 22። እዛ ክዳን ድማ ኩሉ ግዜ ኣብ ባንዴራ ትመርኮሰት እያ፣ ንሃገር ትገልጽ እያ ድማ። እዚ ክሻ እዩ፣ እምኒ እዩ ኣብዚ ዘሎ ከም መልጎም። እዚ ኸኣ ላኻ እዩ። እዚ ኸኣ ብመኾስተርያ ተሰሪሓ ናይ ክሳድ እያ። ሽመይ ወሓይስ ኣድሓና እበሃል። ዝመጻእኩሉ ኣሃዱ ድማ 22 23 23። እዛ ክዳን ድማ ብመሸማዕ ተሰሪሓ ኮይና፣ እዚ ብናይ ስካፍ ናይ ርእሲ ናይ ደቂ ኣንስትዮ ዝገብራሉ ርእሰን ኢና ጌርናዮ ዘለና። እዚ ድማ እዚ ትራያንግል ዝገበርኮ ድማ ኣብ ዝኾነ ጥልፊሲ ከም እድያትሲ ከምዚ ከምኡ ሓሲበዮ፣ ከምዚ ክወርደ ድማ ዝኾነ ማዕርግ ተሂብዎ ይኸውን ኢለ ሓሲብና ገይረያ ኣለኹ። ጨርቂ፣ እዚ መሸማዕ እዩ። እዚ ባኮ እዩ። ብመሸማዕካ ተለጋጊቡ ኣሎ ማለት ካብ ታሕቲ ዝወርድ ማለት እዩ። ኦኬ፣ ሊሄም ማርቆስ ይበሃል። ኣሃዱ 23 12፣ ናተይ ሞዴል ከኣ ባሴባ ብርሃን ትበሃል፣ 23 31። ሒዘዮ ዘለኹ ክዳን ከኣ ከም ብዘለና ማቴርያል መሸማዕ ኣደረገለ ጌርና ጥልፊ ወይ ባህላዊ ክዳን ሰሪሕና። ናይ ሕጂ ዘሎ ስታይል ከኣ ፓክ ገለ መለ ኮይኑ ብመሸማዕ ኣደረ ናይ ብሌን ጌርና ሲምፕል ክዳን። ክሳዳ ከኣ ብዘለና ማቴርያል ዝረኸብናዮ ተጠቂምና። ሽመይ ኣድያም ሳይ ይበሃል። ኣሃዶይ ከኣ 23 12 ፈንቅል። እዛ ኣብ ጎነይ ዘላ ሞዴሊስት ከኣ ሚካል ትበሃል። ሕራይ እዛ ክዳን ገልጻ ተኾይነ መጀመርታ ዲዛይኒንግ ክንብል ተኾይና ሲ ብዘለካ ማተርያል ሲ እንታይ ዩኒክ ሓሳብ ተምጽእ እንድዩ። ሕጂ ኣብ ሳዋ ብቐረባ ክንረኽቦም ንኽእል ማተርያልስ ኮይኖም ዝረኸብናዮም ሲ መሸማዕ ወይ ኣንሶላ ገለ። ሳልሳይ ከኣ ከም ፍሉይ ክኾነልና ኢልና ብቐረባ ክንረኽቦ ንኽእል ስቃጥላ ኮይኑ ጸኒሑ ማለት እዩ። በዚኦም ንብረት ኣኪብናስ እንታይ ሓሳብ ነዳሉ ኢልና ነዚኤን ክዳን ኣዳሊና ኣለና ማለት እዩ። እዚኤን ሲ በቃ ብቐረባ ክንረኽበን ንኽእል ዩኒክ ሓሳብ ኮይና ረኺብናዮን እዚኣ ክዳን እዚኣ ኣዳሊናያ ማለት እዩ። ሕራይ፣ ሽመይ ሜላት ተወልደ ይበሃል። ኣሃዶይ ከኣ 23 12። ሒዘዮ መጺአ ዘለኹ ክዳን እዩ። ከም ነዊሕ ክዳን ምሉእ ሓሲብናያ ማለት እዩ። ኣብ ሕጸ ገለ ትኽደን ማለት እዩ። ተጠቀምናሉ ማተርያል ከኣ ኣንሶላ እዩ። እዛ ጨርቂ ኣንሶላ ጨርቂ ኢና ተጠቂምና። ካልእ ከኣ ሮል ማተርያል ከኣ እምኒ እዩ ጌርና። እምኒ፣ ወቖጥ እምንን ፍሩይ እምኒ ጌርና ልክዕ ከም እድያት ትኾነልና ኢልና ኣብ ታሕቲ እግሩ ኣብ ላዕሊ ከኣ ከምኡ ጌርና ተጠቂምና ማለት እዩ። ኣብ ሳዋ እቲ ቀረባ ትረኽቦ ሮል ማተርያል ከኣ እቲ ዘድሊ ከኣ እምኒ ነይርኒ፣ እምኒ ከኣ ሓሳብ ገይረ እምኒ ጌርና ኣቕሪብና ማለት እዩ። ሽመይ ባትሴባ ብርሃነ በሃል። እዛ ዲዛይነር ከዓ ጁልያ ሳሙኤል ትበሃል። እዛ ክዳን ዝሰራሕኩላ ብጎማ፣ ብክሻ ድማ መሸማዕ። ከም ዕንቂ ዝተጠቀምኩሉ ድማ ወይ ከዓ ከም ወርቂ ዘብለጭ ዝተጠቀምኩሉ ከዓ ናይ ርሳስ ፅራር ማለት እዩ። እዛ ክዳን ንመዓልቲ ደቂ ኣንስትዮ ኢለ እየ ኣዳለያ። እዚ ድማ እዚ ክሻ ዝተጠቀምኩሉ ወይ መሸማዕ ዝተጠቀምኩሉ ኔቸር ክንጥቀም ወይ ድማ ኣዋልድሲ ከምዚ ኔቸር ኢና። ኤን ድማ መሸማዕ ከዓ ኩላትና ከም ንፈልጦ ሕልኽልኽ ዝበለ ወይ ክስታይ ንምቕራፅ ዘሸግረና እዩ። ኣዋልድ ከዓ ከምዚ ብጣዕሚ ክሪኤቲቪቲ ስለ ዝኾነ እዚ ኣዳልያ። ኤን እዚ ጎማ ዝተጠቀምኩሉ ከዓኒ ኣዋልድ ልክዕ ከም ቤትሮ መፀብራቕ ዝህባና እየን ማለት እዩ። እዛ ወርቂ ዝተጠቀምኩሉ ኣብዚ ኢዳ ዘሎ ማለት እዩ። እሱ ድማ ኣዋልድ ወይ ደቂ ኣንስትዮ ናይ ሃገር ሽልማት ስለ ዝኾነ እየ። በዚ ድሕሪታ ምስ ተጠወና ኣብዚ ሰርክል ነገር ጌርና ኣለና ማለት እዩ። እዚ ሪዝን ድማ ኣዋልድ ኩሉ ነገር እየን፣ ዶካትር እየን፣ መምሃራን እየን፣ ኣደ እየን፣ ሓፍቲ እየን፣ ኮታስ ኩሉ እየን። እዚ ከዓ ክትገልፀለይ ኢለ እየ ገይረ። ይቐኒለይ። ስመይ ሊሊ እዮብ ይበሃል። እዛ ሞዴሊስት ከዓ ደሊና በረኸት ትበሃል። እዚ ዘቕረብክዎ ናይ ሃገራዊ ዝገልፅ እዩ። እዚ ብጫ ከምቲ ንፈልጦ ክልተ ባህራዊ ሃብቲ እዩ ዘለና፣ ዝዓበየ ማለት እዩ። እዚ ሰማያዊ ባሕርና፣ እዚ ከዓ ወርቂ ቡሻ ማለት እዩ፣ ዝዓበየ። እዚ መሸማዕ ሰሪሐዮ፣ እዚ ከዓ በንሶላ። እዚ ከዓኒ ፃዕዳ ኣብዚ ገይረዮ ዘለኹ ክልቲኡ ሃብቲ ሰላማዊ ሃብቲ ምዃኑ፣ እዚ ብጫ ወርቃዊ ሃብቲ ኣለና፣ እዚ ሰማያዊ ከዓ ባሕራዊ ሃብቲ፣ ሰላማዊ ድሕና ሃብቲ እዩ ዘለና። ብኸምኡ ከዓ በዚኣ ሰሪሕና ማለት እዩ። ሽመይ ስኒት ተስፋ ሚካኤል ይበሃል። ኣሃዱ 21 21 ኣዳል። እዛ ብጎነይ ደላ ሉልያ ሃይለ፣ ነኦድ ደይልና ብርሃነ። እዚ ተጠቂመሎ ደሎ ክዳን ከዓ ኣንሶላ ኮይኑ ናይ ሉልያ በንሶላ ኮይና ናይ ኦፊስ ነገር ከምዚ ኣፍሪካን ስታይል ዓይነት ኮይና ብናይ ኦፊስ እየ ተጠቂመላ። ናይ ደይልና ነኦድን ከዓ ናይ መተርኣስ ጨርቂ ኮይኑ ብኸምኡ እየ ተጠቂመሉ። ስዒቡ ዝቐርብ እምበኣር፣ ከም ዝፍለጥ ኣብዚ ውድድር እዚ 16 ተወዳደርቲ እዮም ቀሪቦም ነይሮም። ስለዚ ነቲኦም ቀዳማይ፣ ካልኣይ፣ ሳልሳይ ገዲፍና ነቲኦም 13 ናይ ተሳትፎ ብልጫ ክንዕድል ኢና። ነዚ ብልጫ እዚ ዝዕድለልና ኮሎኔል ደበሳይ ግደ፣ ኣዛዚ ማእከል ስልጠና ሃገራዊ ኣገልግሎት፣ ናብ መድረኽ ብኽብሪ ይዕድም። ሓራይ፣ ካብ ቀዳማይ ክፍለ ሰራዊት ኣቤል ግርማይ ሓጎስ፣ 11 22 33። ኣቤል። ሙኒር ኢብራሂም፣ 13 31። ሙኒር። ዓይነት ሽልማት ናይ ታሪኽ መጽሓፍ፣ ናይ ታሪኽ መጽሓፍ ዋርሳይ። ሴም መብራህቶም ብርሃነ፣ 12 11 33። ናይ ተሳታፍነት ሽልማቶም ዋርሳይ ትብል ናይ ታሪኽ መጽሓፍ እያ። ካብ ካልኣይ ክፍለ ሰራዊት ፌቨን ላይነ፣ 21 33። ፌቨን። ሙዚት ግርማይ ጠዓመ፣ 22 33 22። ሄራን ርስቶም ፎቶ፣ 22 21። ካብ ሳልሳይ ክፍለ ሰራዊት ዮሳን ጊላዝጊ፣ ዮሳን ጊላዝጊ። እምነት ሸዊት ፀሃየ። ሉልያ ዮናስ ተኽላይ። ወሓዚት የማነ ንጉሰ። ካብ ሓምሻይ ክፍለ ሰራዊት ናትናኤል ተስፋልደት ያዕቆብ፣ 53 21። ሴም ወልደኣብ ዘርኣይ፣ 53 32። ጸጋይ ተኽለኣብ። ሕጂ እውን ኮሎኔል ደበሳይ ግደ ነዚኦም ዝስዕቡ ቀዳማይ፣ ካልኣይ፣ ሳልሳይ ክትሽልመልና ደጊምና ንዕድም። ሳልሳይ ዝወፀ ዮናዳብ ዮሃንስ ጸጋይ ብ33 ነጥቢ ካብ 13 11 ካብ ሓይሊ ሰላም ሽልማቱ ታብለት። ካልኣይቲ ዝወፀት ተወዳዳሪት መን? ዊንተና ኣፈወርቂ ወልደስላሴ ብ34 ነጥቢ ካብ ካልኣይ ክፍለ ሰራዊት ቀዳማይ ብርጌድ ካልኣይ ቦጦሎኒ ካልኣይ ሓይሊ ታብለትን ናይ ታሪኽ መጽሓፍ። ቀዳማይ ዝወፀ ብ35 ነጥቢ ካብ መን? ካብ ሓምሻይ ክፍለ ሰራዊት ኤልዩድ ርእሶም መብራህቱ ሸባብ ዓረ። ሽልማቱ ኸዓ ታብለትን ክልተ ናይ ታሪኽ መጽሓፍን እዩ። የቐንየልና። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።